ዓይኒ ኣቦኣ ብመብርሂት ወልዳይ፣ መበል 11 ክፋል። ፕሮሰስ ኣለኪ ዶ? ኣብ ኣውቶቡስ መዕለሊ እንተኾና ምስጋና ሓተተታ። ሸዊት ምስ ሓሳባ ተጋጢማ ከይወደአት፣ ካልእ ሰብ ብሕቶ ከዋጥራ ኣይምመረጸትን። ነታ ብጎድና ምስ ጓላ ሰፈር ሒዛ ዝነበረት ምስጋና እናጠመተት ድማ ኣይፋሉን መለሰትላ። ደሓን፣ ኣምላኽ ኣሎ። ድሮ ናታ ትሑዝ ጌራ ናብ ምጽንናዕ ኣተወት። ዮሃናኸ? ናብታ ብድሕሪኣ ምስ ድቢ ስፍራ ሒዛ ዝነበረት ዮሃና ቆላሕታኣ ብምስዳድ ድማ ሓተተታ። ዮሃና ነተን ፍሩያት ኣዒንታ እናጉላሕለሐት፣ እወ ኣለኒ። ብስድራይ ዝመጸ ወዲ ተሓጽየ። ኣሜሪካ እዩ ዝቕመጥ። ካብ ምስጋና ናይ እንቋዕ ሓጎሰኪ መልሲ ክትሰምዕ ግዲ ተሃዊኻ ኣብ መንጎ ዘረባኣ ኣዕረፈት። እሰይ፣ ሰናይ ጓለይ፣ ነቲ እግዚኣብሔር ዘጋጠሞ ሰብ ኣይፍለዮ ይብል መጽሓፍ ቅዱስ። ደቢ ድሕሪ መልሲ ምስጋና ሰሓቕ ሰዓሮ። ነቲ ሰብ ዘጋጠሞ እግዚኣብሔር ኣይፍለዮ ዶ? ሰብ እዩ ኣጋጢምዎም ዘሎ እምበር፣ ንሶም እኮ ክጋጠሙ ከይጋጠሙ ብሕጂ እዮም ክፋለጡ። ከይተረኣኣኹም ደኣ ብኸመይ ተሓጺኹም? ማለት ተጸላእኺ ኢኺ። ኣስተርሕዩ ክዛረብ ጀመረ ድቢ። ኣብ ናይ ሰብ ህይወት ኣቲኻ እንዶ ኣይትዛረብ። በለት ክትሰምዕ ዝጸንሐት ዘይትመስል ሸዊት። ሓቅኺ ጓለይ። ደገፈታ ምስጋና። ጎይታኸ ተቐቢልኪ ዶ? ድማ ወሰኸት፣ ኣብ ህይወታ ጣልቃ ከይትኣቱ ከም ዘይተጣበቐት። ማይ ዓይኒ መዓስከር ስደተኛታት ኣፍ ደገ ኣርሕያ ኣጋይሽ ክትቅበል ካብ ትጅምር ዓመታት ኣየቑጸረትን። ነታ ንዓመታት ኣሽሓት ኤርትራውያን ዝተቐበለት ሽመልባ ንኸተብሪ ኣብ መፋርቕ ናይ 2008 ስርሓ ምስ ጀመረት፣ መዓልታዊ ዓሰርተታት ስደተኛታት ከተእንግድ ኣብ ውሑድ ኣዋርሕ ቁጽሪ ነበርታ ካብ ኣማኢት ናብ ኣሽሓት ከበለ። ናብራ ኤርትራውያን ክሳብ ዘይተመሓየሸ፣ ዋሕዚ ስደተኛታት ከቋርጽ ከም ዘይኮነ ርዱእ ስለ ዝነበረ፣ ንዓኣ ትትክእ መዓስከር እውን ክትስራሕ ጀሚራ ነበረት። ሸዊትን መኻይድታን ናብታ መዓስከር ኣብ ዝኣተውሉ እዋን፣ ከምቲ ዝተጸበይዎ ሓዳስ ኮይና ኣይጸንሓቶምን። ገለ ካብቲ ብዚንጎ ዝተሰርሐ ኣባይታ መሪቱ ነበረ። መናድቕ ናይቲ ብብሎኬት ዝተሰርሐ ድማ ጥቕስታት፣ ኣስማት፣ ግጥሚ፣ ናይ ደረፍትን ደርፍታትን ገለገለ ጸርፍታትን ተጻሒፍዎ ረኣዩ እሞ፣ ስደተኛታት ክቕመጥዋ ካብ ዝጅምሩ ዓመታት ዘቑጸረት መዓስከር ኮይና ድማ ተራእየቶም። ካብ እንዳባጎና ድሕሪ ሰለስተ መዓልታት እዮም ናብ መዓስከር ማይ ዓይኒ ዝሰገሩ። እቲ ፍርቂ ገጹ ብጭሕሚ ዝተሸፈነ ግሩም ተጋዳላይ ሓላፊ ናይታ መዓስከር፣ ነቶም ልዕሊ 100 ዝኾኑ ካብ እንዳባጎና ዝመጹ ስደተኛታት ናይ እንቋዕ ደሓን መጻእኩም መደረ ምስ ኣስምዖም፣ መምርሒታት ናይታ መዓስከር ክሕብሮም ጀመረ። ሕዚ እምበኣር ክትርስዕዎ ዘይግብኣኩም ነገር፣ ኣብ ሰዓት 11 ናይ ለይቲ ካብ መዓስከር ምውጻእ ብስሩ ኣይፍቐድ እዩ። ድሕሪ ሰዓት 11 ድሕሪ ቀትሪ፣ ገለ መንእሰያት ብመስተ ምስ ረሰኑ፣ ኣብቲ ዓዲ ረብሻ ይገብሩ ብምንባሮም ዝወጸ ሓድሽ ሕጊ እዩ ነይሩ። ኧረ ኣብ ዓድናሲ ንሓንሳእ ኣብ መሬት ኤምቶ ዝርእ ክብልዋ ከለዉ፣ ሰዓት 11 ናይ ቀትሪ እውን ኣይንንቀሳቐስን ኢና ነይርና። በለ ተመስገን ሓውሲ ሰሓቕ ሓዊሱ። ኣብ ሰሓቑ ገለ ካብቶም ስደተኛታት ጥራይ ሓበርዎ። ገለገለ ድማ ኣሕሊፍካ ምሃብ ግዲ ኮይንዎም ንተመስገን ብምጥማት ቁሪምሪም በሉ። ኣብዚ ግዳ ከም ድላይኻ ክትንቀሳቐስ ዝቃወመካ የለን። ብቻ ካብ ሰዓት 11 ክሳብ ወጋሕታ። በሎም እሞ ቀጺሉ ኸኣ፣ ንሰብ ዓጋመ እናበልካ ምድሃይ ብስሩ ኣጸያፊ ልምዲ ስለ ዝኾነ፣ እዚ እውን ኣይፈቐድ እዩ። ሕዚ እማ ኣሕዋት ኢና። ዓጋመ እናበልካ ንሰብ ምንእኣስ ኮነ ምንዓቕ ነውሪ እዩ። በለ እቲ ብናይ ኤርትራውያን ናይ ምስንዓቕ ባህሪ ዝሰክሐ ዝመስል ጨሓም ተጋዳላይ። እቶም ስደተኛታት እንተስ ዘረብኡ ተሰቂርዎም፣ እንተስ ብሰላም ዶብ ምስጋሮም ኣሐጒስዎም፣ ክሰማምዕዎ ኣይደንጎዩን። እቲ ተጋዳላይ ናብቲ ግዝያዊ መደቀሲ ዝኾኖም ብቴንዳ ዝተሰርሐ መዕቆቢ ንክኸዱ ድሕሪ ምሕባሩ፣ ዘየመሓላለፎ ሓበሬታ ትዝ ግዲ ኢልዎ። ዝረሳዕክዎ፣ ላምስያ ብልሃብናኩም፣ ንመጋረጃ ምናምን እናተጠቐምኩምስ ኣይተባኽንዎ። እዚ ዓዲ እማ ብስሩ ሓሳዊ እዩ። ስለዚ ከይትሓሙ ባዕልኹም ንባዕልኻትኩም ተሓላሊኹም ላምስያ ብግቡእ እናተጠቐምኩም ጥዕናኹም ተኸናኸኑ። ብምባል ሓውሲ ለበዋ ኣመሓላለፈሎም። እቲ ዝህቦም ዝነበረ መምርሒታት ካብ ምብዝሑ ዝተላዕለ፣ ገሊኡ ድማ ኣብዚ እዋኑ ይወሃብ ብምንባሩ ከየስተውዓልዎ ይሓልፍ ነበረ። ሸዊት ምስ መማጽእታ ዝተዋህቦም ኮቦርታ፣ ሓሸራ፣ መንጸፍ፣ ኣንሶላን ላምስያን ሒዞም ኣብታ ዝተዋህበቶም ገዛ ምስ ኣተዉ፣ ድኻም ወጺኡሎም ስለ ዘይነበረ፣ ቀልጢፎም ተታኸሱ። መዓልታት ብመዓልታት እናተተኻኽአ ሳምንታት ተንበበ። ምስ ነፍሲ ወከፍ ምቕልቃል ውልዶ ጸሓይ፣ ናብራ እቲ መዓስከር ክለምድዎን ክወሃሃድዎን ጀመሩ። ካብቶም ብሓንሳብ ዝሰገሩ መንእሰያት፣ ክልተ ወዳት ደኣ ተወሲኾሞም እምበር፣ ብሓባር እዮም ኣብ ሓንቲ ገዛ ዝቕመጡ ዝነበሩ። ምስ ግዜ፣ ጠባይ ሓድሕዶም ስለ ዝተጸናንዑ፣ ናብራ እቲ መዓስከር ከመጃምሩ ኣይከበዶምን። እቲ ዝዛረብ ዘይመስል ዝነበረ ድቢ እኳ፣ ኣብታ ናይ ኣጋ ምሸት ዘፍልሕዋ ቡን ንዕላሎም ክብሕቱ ካብ ዝጅምር ኣይወሓደን። ዕላሉ ብዋዛ ዝተሰነየ ብምንባሩ፣ ቅድሚ ምዝራቡ ሰሓቕ ይስዕሮ ነበረ። ተመስገን እውን ብጉዳይ ኤርትራ ዝሰማምዖ እንተረኺቡስ፣ ከምኡ ዝጥዕም እኳ ኣይነበረ። ዮሃና ውራይ ኣትይዋ ብዛዕባ መርዓኣ ክትዛረብ መሬት ወጊሓ ትዓርባ ነበረት። ቅድሚ ሰለስተ ኣዋርሕ ናብ ኣዲስ ኣበባ ክትከይድ ስለ ዘይፍቀድ፣ መዓልታት ክትጽብጽብ ከፊእዋ ነበረ። ገርህን ኣብ ኣፋ ዝመጻላ ዘረባ ስለ እተስንዱን ተፈታዊት ነበረት። ምስጋና ኣብ መንጎ ቡን ቃል ኣምላኽ እናምጸት ብምዕላል ኣብ ፈለማ ተሰልችዎም እኳ እንተነበረት፣ ድሓር ግን ንሶም እኳ ቃል ኣምላኽ ኣካፍልና ክብልዋ ጀሚሮምስ ኣብ ዲቕ ዝበለ ክትዕ እኳ ይሽመሙ ነበሩ። ራሕቦት ባህታ ናይታ ገዛ ነበረት። በቲ ጽያፍ መልሓሳ ክትዛረቦም እንከላ ክሰምዓ ስርሑ ዘይርስዕ ኣይነበሮምን። ስራሕ ገዛ ክትሕግዝ ምስውስው ክትብል እንከላ ንድኻመን ተፋርቖ ነበረት። ርህራሄ ሸዊት ንወላዲቶም የዘክሮም ስለ ዝነበረ ዘይፈትዋን ዘየድንቓን ኣባል ኣይነበረን። ከም ወላዲት ብጊሓት ተሲኣ ሪጋ መጎጎ ከይጀመረ እንጌራን ቅጫን ሰንኪታ ከተዕንግሎም ኣማሪራ ኣይትፈልጥን። ክትወዳደር ኮነ ክትተሃላለኽ ፈቲና እውን ኣይትፈልጥን። ለውሃታ ልቢ ሰብ ዘምክኽ ነበረ ኾታ። ኣብ ዝወዓሉ እንተወዓሉ ኣብታ መብዛሕትኡ እዋን ዮሃና ተፍልሓ ናይ ዕራርቦ ቡን ከበኩር ዝኾነሉ ኣባልታ ገዛ ኣይነበረን። እንሆ ኣሕዋት ሓቢሮም ክነብሩስ ክንደይ ሰናይን ጽቡቕን እዩ። ምስታ ኣብ መንደቕ ናይታ 4 ብ4 ዝስፍሓታ ገዛ ተሰቒላ ዝነበረት ጥቕሲ ተፋጠጠት ሸዊት። ኣብ ማእከልቲ ብስእልታት፣ ፖስተራት ኣክተራት ህንድን ጸዓዱ ሞዴላትን ዝተጠቓቕዐ ክፍሊ፣ እዛ ጥቕሲ ጥራይ ግርምቲ ኮይና ተራእየታ። ብወስቢ ዶ ተሰቒላ ትኸውን ወይስ ናይ ብሓቂ እዮም ትርጉማ ፈትዮማ? ተጠራጠረት። ኣብቲ ብሓንጀ መንጂ ንሓድሕዱ ዝባላዕ ዝነበረ መንደቕ ሓንቲ ህይወት እትልብስ ህድእቲ ጥቕሲ ምዕዛባ ኣገረማ። እታ ገዛ ካልኣይቲ ክፍሊ ናይ ባር ወዛም ብምንባራ፣ ካብታ ባር ዝፍኖ ዝነበረ ሙዚቃ፣ ሰሓቕ፣ ዕላልን ዋዕዋዕታን ብንጹር ይስማዕ ነበረ። እታ ቀያሕ በዓልቲ ባር ካብቲ መጋረጃ ዝተፈላለየ ባር ናብ መደቀሲ ኣብ ምእታው፣ ውይ፣ ውይ፣ ደንጊየኪ ድማ። ንእግራ ዝኸውን ማይ እናቐረበት ሓተተታ። ኣብ ባር ጸኒሓ ናብኣ ክትመጽእ፣ ምስኣ ጸኒሓ ናብቲ ባር ክትእለ ግዜ ይወስደላን እዩ። ምስ ኩሉ ምንቅስቓሳ ድማ ፍሽኽታ ካብ ገጻ ፍለ ኣይነበረን። እተን ጸዓዱ ስሙራት ኣስናና ብኽምስታ ተኸፊተንስ ይትረፍ፣ ብዘይብኡ እኳ ርኢኻ ትጽገብ ጎርዞ ኣይነበረትን። ብምቾት ወላህላህ ዝበለ ገጻ፣ ምስተን ፍሩያት ኣዒንታን ነዊሕ ጸሊም ጸጉሪ ርእሳን ሓንሳብ ዝረኣየ ሰብ፣ ናብቲ እትውንኖ እንዳ ባር ምልስ ምልስ ክብል ብግዲ ይኾኖ ነበረ። ቀዳም እንድዩ ኮይኑ፣ ዓማይል ጨሚሮም። ሸዊት ንዓኣ ክትጠምት ከይመለሰትላ ምስ ተረፈት፣ ዝተቐየመት ግዲ መሲልዋ፣ ምኽንያት መደንጎይኣ ክትነግራ ፈተነት እታ በዓልቲ ባር። ኣይ፣ ጸገም የለን። ኣብ ቅድሚ ስራሕ ኣይትጽናሕ እንድዩ። መለሰት ሸዊት፣ ተኣኒና ትጥምታ ምንባራ ከይተሰወጣ። እሱማ ልዕሊ ቤተሰብ ዝስራዕ ነገር ደልዩ ኮይኑ መርዓዋየ። መለሰት ፍሽኽ እናበለት። ሸዊት ክትምልሰላ ትኽእል ሓሳባት ቀልጢፉ ስለ ዘይመጻ ኣይተዛረበትን። ካብ ማይ ዓይኒ መዓስከር ስደተኛታት ቅድሚ ሰለስተ ዋርሕ ናብ ዝኾነ ካልእ ክትከይድ ዝፍቀድ ብዘይምንባሩ እያ ሸዊት ነቲ ኣብ ሽመልባ ዝሰረተ ምንኣስ ሓዋ ክትበጽሖ ዝተደናጎየት። እቲ ካብ ዝተፈላለዩ ሰባት ትሰምዖ ዝነበረት በበይኑ ዝዓይነቱ ወረታት እኳ ትሰምዕ እንተነበረት፣ ነየናይ ተቐቢላ ነየናይ ከም እትነጽግ ግን ሕርብት ይብላ ነበረ። ብርሃነ ኸ ደኣ የለን ድዩ? ሓተተታ ድሕሪ ነዊሕ ጸጥታ። ኣለዉ፣ ክሸማመቱ ዕዳጋ ኸይዶም። ለይፈለጡ ኸይኖም እምበይ ገዛ ምጸንሑኽን እኳ። ኣብ መንጎ የሺ እናበሉ ዓማዊል ስማ ክጽውዑ ሰሚዓ፣ ከም ኣመላ ፍሽኽታ ሓዊሳ፣ "መጻኹ" ብምባል ተፈለየታ። ብርሃነ ስግረ ዶብ ካብ ዝኸይድ ሻድሻይ ዓመቱ ሒዙ እኳ እንተነበረ፣ ኣብ ፈለማ ዓመታት ተዘይኮይኑ ደሃይ ይገብር ኣይነበረን። ሓዋ ብሰላምን ጥዕናን ክህልወላ ልዕሊ ዝኾነ ትምነዮ እኳ እንተነበረት፣ ሰላምን ጥዕናን መሊእዎ ይነብር እንተሃልዩ ግን፣ ደሃይ ንምግባር ዝኸብዶ ምኽንያት ክርዳእ ኣይከኣለን። ዋላ እኳ ካብ ኢትዮጵያ ንኤርትራ ደሃይ ንኽትገብር ከቢድ እንተኾነ፣ ሳሕቲ ክድውልን በቶም እናሓንሳእ መዓስከር በጺሖም ዝምለሱ ደቂ ዓዶም ገይሩ መልእኽቲ ክሰድድን ይኽእል እኳ እንተነበረ፣ ብርሃነ ግን ከምኡ ክገብር ኣይመረጸን። ልክዕ ከምቶም ስዉኣት ኣሕዋቱ ደኣ ህጣሙ ጥፍአ። ሸዊት ሓሳባ ብኣሉታ ክትጽሎ ስለ ዘይደለየት፣ ካብቲ ስለምንታይ ደሃይ ዘይገበረ ኢላ ምስ ነብሳ ትመላለሶ ዝነበረት ከተዕርፍ ደለየት። ኣብ ክንድኡስ፣ ድሕሪ ሽዱሽተ ዓመታት ከመይ ኮን ተቐይሩ ኸውን? ነብሲ ደሪቡ ዶ ኸውን? ምስ ረኣየኒኸ እንታይ ክብል እዩ? ይስንብድ ዶ ኸውን? ይሕጎስ? ወይስ ሰብኣይ እምበር ኣኺሉ ኸውን ሕጂ ደኣ? ሓሰበት ብውሽጣ። መዓልኩም ኢሉ ናብ ውሽጢ ገዛ ናይ ዝኣተወ ድምጺ ምስ ሰምዐት፣ ክሳዳ ጠምዚዛ ናብ ኣፍ ደገ ገጻ ጠመተት። ነታ ኣብ ግንባሩ ዝነበረት በሰላ እንተዘይትርኢ፣ ከተለልዮ ምተሸገረት። ብርሃነ ሓብቱ ኣብ ገዛ ኮይና ትጽበዮ ከም ዘላ የሺ ብቴሌፎን ምስ ሓበረቶ ኣይረግአን። ካብ ዝኽሩ ክጠፍኡ ዝደልዮም ስምዒታት ብሓባር ህሩግ ብምባል ዓቕሉ ኣጽበብሉ። ስሕት ኢሎም ደቂ ዓዱ ክመጽዎ እንከለዉ ዘይርግኡነት ይስምዖ እኳ እንተነበረ፣ ናይ ሕጂ ግን ዝተፈለየ እዩ ዝነበረ። ገይሹ ኣሎ ዝብል ምኽንያት ሂባ ከተፋንዋ ምስ ሓበራ፣ የሺ ክትሰምዖ ኣይመረጸትን። ንኣሜሪካ ክንከይድ ሳምንታት ተሪፍና ኣብ ዘሎ እዋን፣ ኣብ ገዛኻ ዝመጸ ጋሻ ኣይግፋዕን እዩ ዝብል ምጉት ሂባ እንተዘይተእምኖ እውን፣ ከምኡ ክገብር ኣይምጸልአን። ካብቲ ዝነበሮ ዕዳጋ እኽሊ ናብ ገዛ ክሳብ ዝመጽእ ድማ፣ ብሓሳብ ንድሕሪት ተመሊሱ ንህይወቱ ግልጽ በላ። ድሕሪ እቶም ኣብ ትምህርቶም ጸብለል ዝበሉ ኣሕዋቱ ምውላዱ፣ ሓደ ካብቲ ዘይዕድለኛ ዝገበሮ ከም ዝኾነ እዩ ዝኣምን። ኣብ ካልእ ስድራ እንተዝውለድ፣ ሕምቀተይ ማዕረ ክንድኡ ኣይምተጋነነን። እረ ንትምህርቲ እናሰደዱ እውን ብዓንደ ርእሱ ኣይመጨነቑንን ገመተ። ትምህርቲ ሰኒፍካ እናበለ ወግሐ ጸብሐ ካብ ኣኽሊሉ ሓዉ ዝረኽቦ ዝነበረ ተግሳጽ ክጻወሮ ከብዶ ነበረ። ኣይ ካብ ትምህርቲ፣ ኣይ ካብ ህርኩትነት፣ ኩሉ ዜሮ። በቃ ኣኺሉካ፣ ሓላው ጣል ኮንካ ዲኻ ክትነብር ትደሊ? ሓብትኻ እስከ ረኣያ። ብ2 ዓመትን ፈረቓን እያ ትዓብየካ። ግን ገዲፋትካ ኣበይ ተመርቂፋ ኣላ? ዘርኦም፣ ሎሚ ርኪብካ ጽባሕ ከኣ ክሓልፈካ እዩ። ቁሩብ ኣይትስከፍን ዲኻ? ቁሩብ ኣይትቐንእን? ቃላት ኣኽሊሉ ኣብ ሓንጎሉ ደወለ። ኣኽሊሉ ምስ ሸዊትን ዘርኦምን እናወዳደረ ከተሃላልኾ ይፍትን እኳ እንተነበረ፣ እዚ ግን ንብርሃነ መሊሱ ደኣ ደሃሎ። ብኹሉ ኣባል ስድርኡ ከም ዝተጸልአ ገይሩ ድማ ንነብሱ ክሪኣ ጀመረ። ብነብሱ ውድድር ይጽልኦ ስለ ዝነበረ፣ ስም ኣሕዋቱ ኣብ ዝተጠቕሰሉ ነብሱ ትሒታ ክሪኣ ምሒር ይጽልኦ ነበረ። ከም ዘለዎ ክቕበልዎ ዘይምኽኣሎም፣ ኣብ ዘይበዓቱ ዘዕቆበ ፍጡር ገይሩ ንነብሱ ክሪኣ ጀመረ። ኣብታ ብልጫታት ምውሳድ ዝለመደት ስድራ ከም ክርዳድ ክጥቀስ ይፈቱ ኣይነበረን። ወለዱ ንኣሕዋቱን ኣሓቱን ብመቀባጠሪ ንዑ ግዳ ብስሙ ክደሃይዎ እንከለዉ ስቕ ክብል ይመርጽ ነበረ። ነቓጽ ዝብል ሳጓ ምስ ተዋህቦ ድማ መሊሱ እናቐጾ። ብትምህርቲ ተዘይነፍዐ ካልእ ምርጫ ከም ዘለዎ ከርእዮም ዕድል ዝህቦ ዝገበሩ ኮይኑ ይስምዖ ኣይነበረን። ደቂ ዓዱ ዘረባ ኣየኡ ሰሚዖም ሕማቕ ምዃኑ ክደግሙ እንከለዉ ቁስሉ ይጎድኦ ነበረ። ክርድኦ ዝፈተነ ሰብ ኣይነበረን። እንትርፎ መረብ ምስ ሰገረ ዘጓነፈቶ የሺ። ኣብ 10ይ ክፍሊ ክልተ ሳዕ ምስ ወደቐ ድማ እዩ ሕርቃኑ ክቆጻጸር ዘይከኣለ ኣኽሊሉ ነታ ሒዝዋ ዝነበረ በትሪ ምስ ወርወረሉ ኣብ ግንባር ዓሊባ በሰላ ዝገደፈትሉ። ብርሃነ ንሓብቱ ምርካቡ ዝተደሰተ መስል ኣይነበረን። ካብ ሕልንኡ ሃዲሙ ይነብር ግዲ ነይሩስ፣ ህሩግ ምባላ ኣይፈተዎን። መዓዝ መጺኺ ዓይነባ? ሓተታ ድማ። ከቃጭወላ ድዩ ወይስ ናይ ብልቡ እዩ ንሸዊት ኣይነጸረላን። ብዘይካ ኣቦኣ ካልእ ዓይኒ ኣቦኣ እናለ ክጽውዓ እውን ትፈቱ ኣይነበረትን። ኣቦኣ ከምኡ ኢሎም እናኽጽውዕዋ ደስታ ይህባ ስለ ዝነበረ፣ ካልኦት ነዛ ደስታኣ ክዘርጉላ ትመርጽ ኣይነበረትን። ንዘረብኡ ሸለል ብምባል ግዳ መለሰትሉ። ሕጂ ደኣ 3 ወርሒ ገይረ። ደሓን ኢኻ እታ ብርሂን ሓወይ? ከመይ ኣለኻ? ንስለ ሕቶ እምበር፣ ጽቡቕ ምንባሩስ ካብቲ ኣብ ክሳዱ ተኾሚሩ ዝነበረ ስብሒ ገሚታ ነበረት። እታ ንካምችኡ ወጢራ ክትወጽእ ዝደለየት ከብዱ እውን ብጊደኣ ንጣዕሚ ኤርትራዊ ነብሲ ትምስክር ነበረት። ጽቡቕ፣ ኣሕጺሩ መለሰላ። መርዓተይ ረኺብክያ ዶ? ወሲኹ ሓተታ። ከሕርቓ ኢሉ ዝሓተታ መሲሉ ጠዓማ። ግዳ ዝኾነ ናይ ምሕራቕ ስምዒት ኣይወረራን። ደሃይ ዘይመግበሪኡ እምበር፣ ውልቃዊ ህይወቱስ ብዙሕ ኣይዓጀባን። እወ ረኺበያ፣ ጽብቕቲ መርዓት እያ። ወሊድኩም ዶ እሞ? ኣይ፣ ኣይወለድናን። ቀስ ኢልና ንወልድ። መለሰላ። ኩሉ ነገራቱ ህልኽ ዝሓዞ መሲሉ ተራእያ። ምስ መን እዩ እሞ ዝተሃላለኽ ዘሎ? እንታይ ኮይኑ እዩ ኸ ቅጭ ዝመጾ ዝመስል? ሓሰበት ብውሽጣ። እወ፣ እሱ ደኣ ንኣሽቱ እንዲኹም። ነቲ ነቓጽ መልሱ ሸለል ኢላ ክትምልስ ፈተነት። ኮለል ምባል ገዲፍኪ፣ እቲ ክትዛረብዮ እትደልዮ ዘይትዛረቢ ሸዊት። ኮለል ኣይትበሊ። ብሓንሳብ ዕትብ ብምባል ኣሰንበዳ። እንታይ ክዛረብ ደልየ ድየ? ግር እናበላ ተወከሰቶ። እንድዒ፣ እንታይ ክትገብሪ ዲኺ ካብ ዓዲ ተላኢኽኪ? ኪዲ ኣዋርድዮ፣ ኣፋትሕዮ፣ ዓጋመ እዩ ተመርዕዩ እሞ ደቂሱ ከይህሉ በራብርዮ ተባሂልኪ እምበር፣ ሸዊት ደኣ ካብ መዓስ ኢኺ ዓዲ ክትገድፊ ሓሲብክዋ? ኣንጸርጸረ። ዋይ፣ ኣንታ ብሬን ሓወይ፣ ዝፈለጥካ ዘይብልካ ውድእ ውድእ ተብሎ? ንሕና እኮ ጽቡቕ ሓዳርካ ክትገብር ኢና ንደሊ። ምስ ትግራወይቲ ትኹን ኣምሓረይቲ ብዘየገድስ፣ ሕጉስ ሓዳር ተለካ ሕጉሳት ኢና። ኦይ፣ እሱ ግዳ። ገዛና ዶ ኣነ ዝገበርክዎ ሕጉሰኩም እዩ? ብዘይካ ሓንቲ ቅንዕቲ መገዲ ካልእ ዘላ ዶ መስለኩም እዩ? ብዘይካ በቲ ልሙድ ኣገባብ ካብኡ እልል ዝበለ ዶ ትቕበሉ ኢኹም? ካብ ቆልዓይ ኣትሒዝኩም ትምህርቲ ሕማቕ ስለ ዝነበርኩ ኩልኹም ትንዕቑኒ ነይርኩም። ሕጂ ኸኣ ትግራወይቲ ተመርዕየ ጽቡቕ መሕመዪ ረኺብኩም ትኾኑ። ሕጂ ኸኣ እስኺ ትብልዮ ተለኪ ተዛረቢ። ጎቦ ጎቦ ምባል ትረፍኪ። እዋ፣ ኣንታ ብርሂን እንታይ ኮንካ ወደይ? ቀደም ዝተገብረ ነገር እናዘከርካ ምን ትብል? ዝሓለፈ ሓሊፉ እዩ። ኣብ መንጎ ስድራ ደኣ ግድን ኮይኑ ምጉርፋጥ ከጋጥም። ኣያይ ከኣ ተጋግዩ ወቂዑካ። ግዳ ኣቕረበለለይ ከኣ ኢሉካ እዩ። ነዚኣ ዘኪርካ ከኣ ን6 ዓመታት ቀጺዕካና። እዋይ፣ ኣንታ ብርሂን ሓወይ፣ ባዕሉ ፍለጥ ደሓን ወረ ናይ ኣያይሲ። ስድራ ግዳ ብናፍቖትካ ሳዕሪ ጸርዮም ኣለዉ። ደሃይ ግበረሎም። ብሰንኪ ክሊሉስ እንታይ ዝገበሩ ወለዲ እዮም ዝቕጽዑ? ኩልኹም ሓደ። ኣዒንቱ ናብቲ ፖስተራት ዝተለጠፎ መናድቕ ብምስዳድ ኣጉረምረመ። ደሓን ኩሉ ሓሊፉ እዩ፣ ታብሪን ሓወይ። ተገሰጹኻ፣ ተኾረዩልካ፣ ጽቡቕ ዝገበሩ መሲልዎም ደኣ ኣሎ። ጽባሕ ንግሆ ብውላድካ ከይትፍደዮ፣ በጃኻ ልብኻ ኣይተትርር። ንዓኺ ዶ? ንዓኺ ደኣ ሕሉፍ ሕሉፍ እዩ። እቲ ውሽጠይ ዘሎ ስምብራት ብዘይካይ መን ዶ ዝፈልጦ ኣሎ ወይ? መን ዶ ኣሎ እዩ ከምዚ ናተይ ዝተበደለ? ሎሚ ኣብ ትማሊ ተመርኲስና ኢና ንራኽባ። ንትማሊ ክንርስዖ ኣይክእልን እዩ። ኣብቲ ደገፍ ዝደለኹሉ ጸግዒ ኮንኩምኒ። ሕጂ ግን ከም ዘለኹዋ ትቕበለኒ ሰብ ረኺበ እየ። ሓሚቕካ፣ ሰኒፍካ ዘይትብል ፈቃር በዓልቲ ቤት። ሕጂ ሰላመይ ሃብኒ። ጽቡቕ እየ ዘለኹ። ኣዕሚቑ ዝተንፈሰ። ውይ፣ ውይ፣ ብርሂንዋ፣ ኣሻብኹም ደኣ ተመሊስኩም። ላይ ደሓን ዲኹም ዓውዓው ዝበለኹም? የሺ ካብቲ ባር ወጺኣ ተጸንበረቶም። ብርሃነ ገጹ ይፈትሖን። ኣንታ ብርሂን፣ ጽባሕ ንግሆ ጣዕሳይ ክወጽኣልካን እዩ። ብህይወት ከለዉ ሰላም በሎም። ኣጣምታኣ ካብ የሺ ናብኡ ልኢኻ ተዛረበት። ነጊረኪ እየ፣ ሰላመይ ረኺበ ኣለኹ። ሰላመይ ኣይትዝረጉለይ። ናብቲ ባር ገጹ ክስጉም እናጀመረ ተዛረባ። ኪድለይ እንተ ኢልካ ደኣ ይኸደልካ ሕራይ። ግዳ ብርሃነ ሓወይ፣ እዛ ጥቕሲ ቤትካ ክትከውን ኣይትግባእን እያ። ምስ ኣሕዋትካ ምንባር ዘይከኣልካ፣ ጥዑምን ሰናይን ምዃኑ ኣይፈለጥካዮን ዘለኻ። ክሳብ ትፈልጦ ኸኣ እዛ ጥቕሲ ተውረድካያ ይሓይሽ። ኣይተርስሓያ። ብርሃነ ኣየወድኣን። ገዲፍዋ ናብቲ ብመጋረጃ ተፈልዩ ዝነበረ ባር ኣተወ። ሸዊት ክትወጽእ ምስ በለት፣ ኣቲ ናብሻይ ብሱሩ መግቢ ከይለኸፍክን እማ ኣይትኽዳን፣ በይዛኺ። ብኽዳና ሒዛ ከተጽንሓ ፈተነት የሺ። ክጸንሕ ኣይኮነለይን የሺ። ልቢ ሓወይ ግዳ ኣብ ኢድኪ እያ ዘላ። ናብ ልቡ ክምለስ ሓግዝዮ። በለታ። ጓህን ንብዓትን ሰኒቓ ድማ ናብ መዓስከር ማይ ዓይኒ ገጻ ኣምርሐት።